سلام جعنا هبلنا زخبركم تخزاتلتي عسبة تايمس تواله نايتوب چانالنا نلعلي حد عمت استفلالي وانا وحابريتاتاتن حدش زيناتاتن نقرب لكم مزيوم عسبة تايمس بفلاي دما هذا زواقرنا افريكان زمعول زلو حدش بوليتيكا ومعوالاتات بوليتيكا ايثيوبيا ايرتران سودان نقبزن مساوش تقراين ايرتران زمعول زلو حدش حابريتاتات ناتختاتلم بمعالتو نابخاتكم حدش استطاريه ميزانو حابريتا نقرب لكم مزيوم يخون بر عسبة تايمس بركت زولو حابريتاتات مقلعو سعيبو ميديانا متقاعت بتحوو كعزو خيليوم انتخونقنا بزي قارز غالت يلين بموال وحادش ملكه قال سناقن قصلو علنا بموال بزي حادش شانال متين لنا عسبة تايمس بحافشا اب قد قرنا افريكان قد قيح بحرن بمعالتو انات قتاتلنا كاب تግራይ كاب ኤርትራ كاب አዲስ አበባ كاب ሱዳን كاب ግብጽ ዝመጹ حابريتات እናት قتاتلنا بمعالتو خنقربلكم ኢና ሚዲያና ዝተዓጽዎም ተኸታተልትና نخبطهم شير بمغوار سبسكرايب بمغوار تخطاتولنا بتزاز جنرال مغبي حيله تاسيرو خمزلو زنجر نطافي محبراዊ ሚዲያ ብርሃነ ገብረ ገርግስ በወታደራዊ ቤት ፍርዲ ከም ዝተኸሰሰ ተፈለጠሎ ናይ ጽምዶ መራሒ ኮይኑ ምስ ናይ ህግደፍ ፕሮፓጋንዲስት ኾነ አወል ስዒድ በተደጋጋሚ ክራኸብን ኣብ ሚዲያታት እናቀረበ ተፈላለዩ ተቋሳሕቲ ጉዳያት ክዛረብ ዝረአ ነጣፊ محبራዊ ሚዲያ ብርሃነ ገብረ ገርግስ በዕለተ 7 ጥሪ ኣብ ከተማ ሽረ ዝተኣሰረ ኮይኑ ቀንዲ መሰሩ ምኽንያት ድማ ብሄራዊ ሚኒስትር حليفካ ነጸላ ማሃብን አባለ ሰራዊት ትግራይ ኾንካ ሰራዊት ዘይፈቀደልካ በገዛ ወነንካ ኣብ ፖለቲካዊ ጉዳያት እናኣትኻ ምሕማሰን ብዝብል ዝተኸሰሰ ኮይኑ ወታደራዊ ቤት ፍርዲ ሰራዊት ትግራይ ሓድሽ ክስ ቀሪቡሉ ኣሎ ነጣፊ محبራዊ ሚዲያ ብርሃነ ገብረ ገርግስ ኣብ ዝሕዝዋን ኣብ ወታደራዊ ካምፕ ተኣሲሩ ዘሎ ኮይኑ ካብ ማእሰር ተወጪኡ ጉዳዩ ብደገ ኮይኑ ንኽከታተል ንዘቕረቦ ተደጋጋሚ ሕቶ ወድቂ ከም ዝኾነ ፀውቃ ቆፂሩ ንክከራኸር ከም ዝተኸልከለን ድማ ዓሰበ ታይምስ ዝረኸቦ ሓበሬታ ይመላኽትም نوعلوم TDF NSPF ኢሎም ዝጽጉዑ ኣብ ክልተ ዝተኸፈሉ ዕጡቋት ለምውን ከቢድ ውግእ የካይዱ ምህላዎም ተገሊጹሎም እቶም ነዋዕሎም ሓይሊ ሰላም ትግራይ ወይ ድማ TPF ኢሎም ዝጽጉዑ ንኣስታት ሓደ ዓመት ኣብ ዓፋር ክስልጡን ዝጸንሑ ዕጡቋት ብሰራዊት ምክልኻል ኢትዮጵያ ናይ ዕጥቅነስን ቀንዲ ድጋፍ እናተገበረሎም ምስቶም ብሕወሓት ዝእዘዙ ዕጡቋት ዝዋግኡ ዘለዉ ኮይኖም ክሳብ ሕዚ ክልቲኦም ወገናት ከቢድ ክሳራ ይበጽሕ ከም ዘሎ ዓሰበ ታይምስ ዝረኸቡ ሓበሬታ ይመላኽት ክልቲኦም ተዋጋእቲ ሓይልታት ኣብ ደቡብ ትግራይ ይዋግኡ ዘለዉ ኮይኖም ክሳብ ሎሚ ናይ መዳፍዕን ከበድቲ ብረታትን ይስማዕ ከም ዘሎ ድማ ተፈሊጡሎ እዞም ክልተ ሓይልታት ይገብርዎ ዘለዉ ውግእ ሕድሕድ ጠጠው ንኽብሉ ድማ ጉዱሳት ተጋሩ ውግእ ጠጠው ይበልናውሉ ይኹንንዎ ዘለዉ ኮይኖም ነዚ ውግእ ዝኹንን ዝተፈላለዩ መግለጽታት ድማ እናወፁ ይርከቡ ዘመናዊ ድሮን ግብጺ ኣብ ሱዳን መጥቃዕትታት ከም ዝፈጸማ ሮይተርስ ኣብ ዘውፅኦ መጽናዕቲ ኣረጋጊጾም እተን ባይራክተር ዝተባሃላ ዘመናዊ ድሮናት ካብ ግብጺ ተበጊሰን ናቕጣታት RSF ከም ዘዕነዋ ይግለጸሎ ጸብዛብ ዝወፀ ኢትዮጵያ በአንፈት ቤንሻንጉል ኣብ ኩናት ሱዳን ኣብ ተሳተፉሉ ዘለዋኒው ክልቲአን ሃገራት በቀጥታን በተዘዋዋርን ኣብ መሬት ሱዳን ዝጀመረው ውግእ ብልዑል ነህሪ ይቆጽላሉ ኣሎ ግብጽን መንግስት ሱዳን ትድግፍ ኢትዮጵያ ድማ ዓለም ዝፈንፈኖ በገበን ጆኖሳይድ ዝደለ RSF ያትሕግዝ ትማሊ በአንፈት ቤንሻንጉል ጉሙዝ ሱዳን ኣብ ዝዳው መስመር ከም በሓደሽ ተወልዐ ውግእ ኣብ ኢትዮጵያ ዝተበገሰዩ ሱዳን ትሪቡን ኣብ ዘውፅኦ ጸብጻብ ድሮናት ኤምራት ካብ ኢትዮጵያ ኣሶሳ ተበጊሰን ኣብ መሬት ሱዳን መጥቃዕትታት ከም ዝፈነዋ ይሕብር ቤንሻንጉል ጉሙዝ ሓድሽ ናይ ውግእ ግንባር ካብ ዝኸውን እንሆ ልዕሊ ሓደ ዓመት ይቆጽር ኣሎ ዕባለታት ሱዳን ብቐረባ ትከታተል ግብጺ ሕዚ ካብ ተኸታታሊት ናብ ተዋሳኢት ዝተቐየረት ትመስል ኒውዮርክ ታይምስ በሳተላይት መረዳእታታት ኣሰኒዩ ኣብ ዘውፅኦ ጸብጻብ ድማ ግብጺ ሓድሽ መዕርፎ ድሮናት ኣብ ዝሓለፈ ወርሒ ጥሪ ከም ዝወገነት ይሕብር ኣብዚ ስፍራ ቁጽረን ብርክት ዝበላ ዝዓይነተን ዘመናዊ ድሮናት ይረያ ግብጺ በዓይነቱ ፍልይ ዝበለ መጥቃዕትታት ከም ትፍንው ተንተንቲ ይገልጽሉ ፕሬዝዳንት ግብጺ አልሲሲ ዋኒን ሱዳን ዋኒን ብሄራዊ ድሕነት ይምባል ይፍለጥ ኣብ ክልላት ኣምሓራን ኦሮሚያን ውግኣት ዝካየድ ዘሎ ኮይኖም ኣብይ ውግእ ሱዳን እውን ጎቲቱ ናብታ ሃገር እናስተሓወ ይርከብ ኤርትራ ግብጺ ስዑድ ዓረብን ኳታርን ሓውሱ ዝተፈላለዩ ሃገራት ምስ መንግስቲ ሱዳን ዝስለፈ ሃገራትን ዓረብ ኤምሬትን ኢትዮጵያን ድማ ንRSF ይድግፋ ወደ መራሒ
ሊቢያ ነበር ኮሎኔል ሙዓመር ቀዛፊ ሰይፍ አልእስላም በጥይት ከም ዝተቀተለ ይገለጸሉ ሞቱት بسفحو كموراسو بوكرات صنحه ود 53 عامت سيف بسولس 3 لكاتيت كمستقتلم حلافي بوليتيكا وجله معخنات زينا ليبيا حبيرو طبقو نمعخنات زينا AFP ابزحاو حبريتا دمم حانتي 4 سوات زحازت احادو كوماندو اب كتما زينتان اب زركب منبر غزو بزفصمتو سرحيت كمستقتل كون تغلصت بدحرتي متقعتي من كلو كم زخل جن نصر يكونن قال تصارار زينا دمم حافتون تلفزيون ليبيا ابزحاو حبريتا سال جري ابزداو كابتات هاجر كمزموته غليص سيف الاسلام قذافي دحرتي كابشحن 969 جميرو كساب اب 2011 بنعوي كاب سلطان تعالين استقتلن ابو ابتا هاجر اتزياده صلاون تفرحن سو خوينو كركم صنح يفلطيو اتي ابشحن 972 استولد سيف كاب 2000 كساب مفراس سرعات قذافي ليبيا مس معرباوያን مقرب وسان ترا تصاويتن هيرو دحري ملايابو ابارمناوي عفنا صره منغستاو تقامو وسان ترانيرو توايلو تخصص دمام اب كتما ازينتان بزعسكره حدا حيلي ملشام ناسات 6 عامت اشرو اقرا بيت فرد جبن اب 2011 اب معفان تقاموتا ترانيرو بزبل جبناو كسي انصار سواابنت اب فردي كقروا حتيتلو بسولوس 3 لكاتيت حانت درون ايران اب بحر عرب نابتركب مركب صعنت فرت امريكا بفتنه اب تقربلو زنبر اوان كمستوقعت وهاب قال وتادرو حيل امريكا غليصوم كاب مركب وغ اس ابراهام لينكن زتبغست اف 35 سينفاريو توغ نتا مركب نمكلخال نتا درون وقعه كمزودقت وهاب قال ماخلايز امريكا كابتن تيم هوكسن غليصوم اتا مركب كاب گمگم بحر ايران اسات 500 مايل سرحقه ابز نبرات الاوان اتا درون زين صور علامه حزام نبا غريبه ابلع لزخنا اصوار امريكا يخون اواله زورده ጉዳት የለን እዚ ዝኸውን ዘሎ አሜሪካ ኣብቲ ዞባ ወታደራዊ ህላዋ ኣብ ትሕይሎ ዘለዋን ኮይኑ ኣብ ሞንጎ ዋሽንግተንን ቴህራንን ወጥር ሓይሉ ኣብ ዘለወሉ እዮም ፕሬዝዳንት አሜሪካ ዶናልድ ትራምፕ ኢራን ኒኩለራዊ መደባታ ንምድራት በስምምዕንተ ዘይበጽሐም ኣብ ልዕሊ ኢራን ወታደራዊ ስጉምቲ ከመዝወስዳ ፈራሪሑ ቀድም ሕዚ ቴህራን ኣብ ልዕሊ ሰልፈኛታት ጽረ መንግስቲ ተሪር ስጉምቲ ኣብ ዝወሰደትሉ እዋን ጣልቃ ንምእታው ተሓኒን ይርዩ ጸሓፊ ፕሬስ ዋይት ሃውስ ካርሊን ሊዊስ ድሕሪ መውዳቕታ ድሮን ኢራን ፎክስ ኒውስ ኣብ ዝሃበቱ ሓበሬታ እቲ ኣብ መወዳእታ እዚ ኣብ ሞንጎ ኣሜሪካን ኢራንን ክካየድ ዝተመደበ ዘተ ገና ኣብ መደቡ ከም ዘሎ ገሊጻ خبركم تخاتلتي حسب تايمس لو مستدالو حدشت حبريتاتات نزوم استخاتلكم يمثلون يروم نسنايم كتالكم دما هازين انا مسجن سلام